سلام كمي كنيكم سومنا وزنا سبورت حنا لكم قرينا لنا مكتالكم بخبرنا عدم بهاجراوي فيدريشن اتلتيكس ኤርትራ ዓመታዊ ዝካየድ ውድድር ጉያ ጽርግያ ፍርቅ ማራቶን በቀዳም አብ ከተማ ደቀም ሐረ ተካሂዱም ኣብቲ ዝተኻየደ ውድድር ካብ ደቂ ኣንስትዮ ቀዳሚት ናዝሬት ወልዱ ካብ ማእከል ካልአይቲ ኮኸብ ተስፋ ጋብር ካብ ማእከል ሳሴት ዩሪት አብርሃም ካብ ዞባ ደቡብ ራብዒት ሉላ ወልደ ገብርኤል ካብ ማእከል ሓምሸቲ ኪዳንቶ ሸመ ብወልቂ ሻድሴት ድማ ዮሐና የማነ ካብ ሚኒስትር ምክልኻል ብምዃን ተዓዊተን ብዘይካዚ ኣብ ተመሳሳሊ ርሕቀት ደቂ ተባዕትዮ ድማ ቀዳማይ ብርሃን ኣማኑኤል ካልኣይ ፊልሞን ዓንደ ሳሳይ ድማ ዮናስ ያዕቆብ ሰለስቲኦም ካብ ዞባ ደቡብ ተመራርሖም ካቱን ከለው ንዓም ሲዕቦም ድማ ሮቤል ስባቱ ካብ ማእከል ብርሃን ተስፋይ ካብ ማእከል ከምኡውን ጎይቶም ሳለ ብወልቂ ብምዃን ፊሉስ ተዓውታት ኮይኖም ኣብ መወዳእታ ድማ ዓውታት አትለታት ዝተዳለወሎም ዝተፈላልዩ ሽልማት ካቢድ ዝተፈላልዩ ሓለፍትን ናይ ክብሪ ዕድማትን ተቀቢሎም ክለብ ባይተ ቴኒስ ደንበ ሰንበል ከካይዱ ዝጸንሐ ክረምታዊ ስልጠናን ውድድራትን ትማል ሰንበት ብዝተካየደ ናይ መዕፀዊ ስነ ስርዓት ተዛዚሞም ኣብቲ ወለድ ህፃናት ነቲ ደቆም ንኣስታት ክልተ ኣዋርሕ ዝወሰዱ ስልጠናን ውድድራትን ምክታል በኣካል ዝተረኽብሉ መዓልቲ ህፃናት ነቲ ዘቐሰሙ ትምህርቲ ብናይ ንጽልን ድርብን ብክልቲ ጾታ ብግብር ኣርዮም እቲ ክረምታዊ ስልጠና ኣብ ሰሙን 3 ግዜ ንላዕሊ 100 ተማሃሮ ኣብ ክልል ዕድመ 5 ክሳብ 15 ክወሃብ ዝጸንሐ እዩ ዕላማ ናይዚ ንራብዓይ ግዜ ዝተኻየደ ስልጠና ድማ ባይተ ቴኒስ ካብ ህፃናት ብምጅማር ቀጻልነት ክህልወን ምግባርን ብሉጻት ተጻወቲ ንምፍራይ ምዃን ድማ እዩ ኣብ ወንበር ክለብ ባይተ ቴኒስ ደንበ ሰንበል ኢንጂነር መንግስት ብርሃነ ዘረድም ብተወሳኺ ኢንጂነር ብርሃነ እቲ መደብ ምስ ብዙሕ ናይ መጻወቲ ሜዳን ፋይናንሳዊ ሽግራትን ክዕወት ምኽኣሉ ሰልጠንትን ወለዶምን ክምስገኑ ይግቦም ኢሉ ንሳ መወዳእታ ወለዲ ደቆም ዘድልም ትባዕ ክገብርሎምን ሜዳ ባይተ ቴኒስ ድማ ግቡእ ምክትታልን ምትዕራይን ይግበረሉ ከም ዘሎን ባይተ ቴኒስ ኣብ ሃገርና ዕውት ምታን ክኸውን ድማ ከም ናይ ወትሩ ሓገዝ ናይ ወለዲ ከይፍልዮም ተላቢዩ ብሓፈሻ ዞም ካብ ክልል ዕድመ 5-15 ዝዕድመ ህፃናት ነቲ ዝተዳለወ ውድድራት ብምዕዋት ናብቲ ደረጃ ዞባ ማእከል ዝካየደ ውድድራት ከም ዝሰግሩን ከም ድማ ኣብ ዘዋርት ዋንጫ ብምኽንያት መዓልቲ ናጽነትን ካልእን ኣብ ዝካየደ ውድድር ዕድላት ከም ዝረኽቡ በቀረባ ዝከታተሎም ኣባል ሃገራዊ ፌደሬሽን ዝኾነ ኣቶ ጎይቶም ሓድጉ ዘበርህ ህፃናት ነቲ ብዘይ ምቁራጽ ከካይድ ወጽንሐ ውድድራትን ስልጠናን ሰሉስ ሓሙስ ቀዳም ካብ ሰዓት 9 ክሳብ ሰዓት 11 ቅድሚ ቀትሪ ኣብ ዘሎ ከም ዝወስድዎን ሓጋይ ድማ ምስ ትምህርቶም መታን ከይጋጨዎም ቀዳም ስሩዕ ስልጠናን ውድድራትን ከም ዝወሃቦም ብተወሳኺ ኣነፂሩ ኣብዚ ክረምታዊ ውድድራትን ስልጠናን ድማ እዞም ዝስዕቡ ዕውታት ብምዃን ተሸሊሞም ኣብ ቦነስ ኣውዳት ኣሴር ዮናስ ማታን ኣፈርቂ ኦቤድ ንኣምን ክዕወትን ከለው ኣብ ተመሳሳሊ ናይ ደቂ ኣንስትዮ ድማ ቤቴል ሰለሙን ዕውት ኮይና ኣብ ታርጌት ደቂ ተባዕትዮ ህፃናት ዘካይድዎ ሳሙኤል ሙሴ ሱራፌል ዮናስ ኣዋሎኒ ኣብ ንኣምን ዓወት በቕዕዮም ካብ ጾታ ደቂ ኣንስትዮ ህፃናት ቀዳሚት ናርዶስ ኣማኑኤል ካልአይቲ ሲልቫና ተመስገን ሳልሲት ድማ ሄራም ኮይና ካብ ሚኒ ደቂ ተባዕትዮ ሰናይ ተስፋለት ፍሳይ በረኸት ኣድናይ ልኡል ክኾንን ከለው ኣብ ተመሳሳሊ ጾታ ደቂ ኣንስትዮ ቀዳሚት ዮሴን ኢያሱ ካልአይቲ ሰምሃር መንግስታብ ሳልሲት ድማ ሰላም ተወልደ ምድን ኮይነን ካብ ክልል 11-13 ቤዝ ደቂ ተባዕትዮ እሰይ ገብረ ህይወት ኣውራ ሰመረ ሳሙኤል ዕቕባይ ብምዃን ክሽለሙን ከለው ኣብ ተመሳሳሊ ክልል መን ጾታን ካብ ደቂ ኣንስትዮ ድማ ቀዳሚት ህያብ ተስፋ ዝጊ ካልአይቲ ሰላም ኣስመሮም ሳልሲት ድማ ሜሎን ኣስፋው ኮይነን ካብ ቤዝ ደቂ ተባዕትዮ ክልል 14-16 ድማ ቀዳማይ ቤሳይ መዋል ካልኣይ ለው የማነ ሳልሰ ድማ ናኦድ ኣብዝጉ ኮይኖም ኣብ ቤት ትምህርቲ ጸበል ዝበሉን ሙሉእ ሓጋይ ድማ ከይቋርጹ ንጽወቶም ዘሰላስሉ ካብ ክልቲኡ ጾታ ድማ ኣብቲ መዓልቲ ተሸሊሞም ሰላም ተወልደ ምድን እሰይ ገብረ ህይወት ሉልያ ተኸስተ ሄርሞን ኣርኣያ እሰይ ኣሮን ብምዃን እዮም ኣብ መወዳእታ ድማ ዕውታት ዝተቐረበሎም ናይ ሜዳልያን ኩዕሶን ቴኒስን ካልእን ሽልማታት ካብ ኢድ ዝተፈላልዩ ናይቲ መዓልቲ ናይ ክብሪ ዕድማት ተቐቢሎም ውድድራት ባይተ ቴኒስ ካብ ዝጅመራት ሒዛብ በቀረባት ዝከታተሉ ወላዲትን ከምኡውን ክልተ ብሉጻት ተጻወቱ ኮይኖም ዝተሰሚዑ ህፃናትን ብዘይካዚ ድማ ነቲ ዝነበረ ክረምታዊ ስልጠናን ውድድራትን ሓደ ካብ ኣባል ቦርድ ክለብ ባይተ ቴኒስ ደንበ ሰንበል ዝኾነ ኣቶ ኣለም ግደይን ኣብቲ መዓልቲ ኣዝራሪና እዮም ነርና እሰይ ገብረ ህይወት ሰመረ ይበሃል ኣብዚ ዓወት ክንበጽሕ ደኻልና ኩሉ ግዜ ብግዜ ወይ ታይም ቴብል ብመደብ ኢና ንጽንዕ ብመደብ ንሰርሕ ብመደብ ንጻወት ኩሉ ነገርና ብመደብ ስለ ድኾነ ኩሉ ግዜ ፕራክቲስ እዩ ኣብቲ ብፍላይ ናይ ኣብ ናይ ቴንስ ፕራክቲስ ብዙሕ እንድሕር ጌርካ ዘይተምጽኦ ነገር የለን ኩሉ ግዜ ኣብ ትምህርቲ ዋላ ኣብ ምጽናዕ ፕራክቲስ ኤክሰርሳይዝ ኮላይ ምስራሕ ፍረሰላም ኮላይ ማር ሽመይ ሰላም ተወልደ መድን ዮሐንስ በሃል ካብ ቤት ትምህርቲ ደንበ ሰንበል ኣብ ትምህርቲ እንከሎ ቅድም ትምህርቲ ይገብር የጽንዕ ሽዕና እንዳ ቴንስ መጽይ ጻት ነረ እዚ ኸኣ ብታይም ቴብል ይሰርሕ ሽዑ ካብ ብታይም ኩሉስ ብታይም ሴትል ኮይን ነሩ that's why ድማ ኣብ ከም ዝዓወት በጽሕ ያ ባይታ ቴኒስ ቀዳመይቲ ስለ ዝወጸኸ እዚኣ ድማ ብትምህርተይ ቀዳመይቲ ወጽስ ኣብዚ ኸኣ ስለ ምሶም ሙሉእ ሓጋይ ድኾን ድጸንሕከ ሶፊያ ወልዱ ከማደ ክብሎ ዝኽእል ወደይ ካብ ብንእሽቱ ኣብ ዝጀሚሩ ዘጀመርኮ ምኽንያት ኩዕሶ እግሪ ይጻወት ነይሩ
ሕጂ ሓደ ግዜ ተሳዒሩ ክመጽእ ከሎ ብሰንኪ ክስቶ ኢሉ እዩ ዝኸይድ ነይሩ ኣብዚ ክመጽእ ከሎ ግን ሓላፍነት ናይ ቤኑ ገይሩስ ሓሪቑ ይጻወት ሓንሳ ናይ ድኻም ምልክት ክስቶ ገይርዎ ክበሃል ከሎ ናይዛ ፀወታ ዝረኣኽዋ ግን ሓላፍነት ባዕሉ ወሲዱስ ንምምሕያሽ ይጠቕሞ ኢለ ይሓስብ ኣብ ትምህርቲ ኾነ ኣብ ሞራል ኾነ ኣብ ነፍሲ ኾነ ናይ ሓላፍነት ምውሳድ ነገራት የተማሂረላ ካብዚኣ ነፍሰይ ንወደይ ዓለም ግደ ኣብዚ ናይ ደንበሰንበል ኮሚኒቲ ናይ ቦርድ ኣባሌ ንሪኦ ሓደ ኣካላዊ እንካሪ ክትረክብ ብዝያዳኻ ክትሓወስ ሓድነት ሓልዮት ፍቕሪ ኩሉ ዚታት ዘማእከለ ኮይኑ ካብዚ ተመልሚሉ ዝወፅእ ስፖርተኛ ከዓ ከም ርድኦ ኣብ መጨረሻ ንሃገር ወኪሉ ሃገር የስምዕ ማለት እዩ እቲ ቁፅሪ ናይቶም ኣብዚ ዝስልጥኑን ዝዋስኡን ቆልዑን መንእሰያትን ኩሉ ግዜ ክምና በላይ ይኸይድ ኣሎ ብዝያዳ ግን ነዚ ካውቶ ዝኽእል ተሳታፍነት ናይ ወለዲ ስለ ዝኾነ ኣብቲ ናይ ዓበይቲ ጋንታታት ኣብዚ ክመፁ ዝግብኦም ነበርቲ ናይዚ ቦታ ወለዲ ብዙሕ ኣይደፍሉን ኣሎ ኤርትራዊ ኣትሌት ኣብራር ዑስማን ዝሓለፈ ሰንበት ኣብ ሆላንድ ኣብ ዘካየደ ውድድር ሳልሳይ ደረጃ ሒዙ ኣብዚ ካብ ዳም ናብ ዳም ዝፅዋዕ ውድድር ናይ 10 ማይል ኣስታት 16 ኪሎ ሜትር ውድድር ኮይኑ ብደረጃ ዓለም ልዑል ስምን ዝናን ዘለዎም ኣትሌታት ዝሳተፉ ውድድር እዮም ኣብዚ ናይ ሎሚ ዓመት ውድድር ኬንያዊ ኤድዊን ኪፕቶ ብ45 ደቂቃን 23 ካልኢትን ቀዳማይ ኮይኑ ክዕወት ከሎ ካልኣይ ካልእ ኬንያዊ ጆሹዋ ጆተጊ ብ45 ደቂቃን 37 ካልኢትን ኣብራር ሳልሳይ ደረጃ ብምሓዝ ዘመዝገበ ግዜ 46:16 ክኸውን ከሎ ኣብዚ ውድድር ዝተሳተፈ ካልእ ኤርትራዊ ኣትሌት ህዝቅኤል ተወልደ ድማ ብ47 18 ደረጃ ብምሓዝ ውድድሩ ፈጺሙሎም ጉያ ካብ ዳም ናብ ዳም ኣብ 1985 ንፈለማ እዋን ከም ውድድር ተጀሚሩ ኣብ ታሪኽ ናይ ውድድር ድማ ዘርእሰናይ ታደሰብ 2007 ንጉሰ ኣምለሶም ድማ ኣብ 2013 ተዓወቲ ናይ ውድድር እዚ ክኾኑ ክኢሎም ምንባሮም ይዝከር ኣትሌታት ኣብራር ዑስማንን ህዝቅኤል ተወልደን ድሕሪ ኦሎምፒክ ሪዮ ዲ ጄኔሮ ዝሓለፈ ሰንበት እዮም ኣብ ሆላንድ ቀዳመይቲ ውድድሮም ኣካይዶም ዘለዉ ውድድራት ስፖርት ሓይልታት ምክልኻል ኤርትራ ካልኣይ ሰሙን ሒዝሉ ኣብ ዘሎ ብውዕውዕ መንፈስ ይቕፅል ኣሎ بحموس 15 مسكرم ኣብ ዝተኸደ ግጥማት ኩዕሶ እግሪ ደቂ ኣንስትዮ ኣብ ዝቐጸለሉ ሰንጠቕ ንብድሆ ብሽታት ዮሃና ተክለ ሃይማኖት ሊድያ ተኸስተን ክልተ ባዶ ስዒራታ ናይ ተዕለት ማራኽ ግጥም ዘካይዳ ዓንበርበ ብምስ ብድሆካ ኣብዚ ሸቶ ባዶ ባዶ ተፈላለየን ኣብ መበል 13 ግጥማት ሓይልታት ምክልኻል ንመጀመርያ እዋን ተሳተፍ ዘላ ብ16 መስከረም ሰንጠቕ ምስ ሹዕላያ ተረኺባ ኣብ ቀዳማ ኢብረ ፀወታ ሚዛናዊ ካንት ነበረ ተጻውት ሰንጠቕ ግን ተጻውት ሹዕላ ፈተንቲ ኩዓሳሱና ላኹ ን45 ደቂቃ ሸገርዋ ሹዕላ ብወገኖም ንሓላዊ ልዳት ዝሰገራግን በተኸላኸል ዝዳሓና ክልተ ኩዓሳሱ ናብ ልዳት ሰንጠቕ ሊኢኻ ኳንት ነበረት ዕረፍቲ ግን ብዘይ ሾቲና ምርሐን ኣብ ካልእ ኢብረ ተጻውት ሰንጠቕ ነታ ብዘይ ስዕረት ተገስግስ ዘላ ሹዕላ ከም ክትዋይ ካሉን ነዚ ዝመዝመዘት ሹዕላ ኣብ ቀዳማ ኢብረ ዘኸሰረተ ግዜ ክትትኮ ተራየት መንገዲ ጽናዓት ሰመረ ሳሙኤል ተክለ ፊልሞን ጥዑም ዝግቢላ ኣብ መበል 50-67 ደቂቕ ዝረኸበትን ዕድላት ሓጊዛ 3 ሾታት ተረኸበት ጾታ ድማ ብዓወት ጋንታ ሹዕላ 3 ባዶ ተዛዘመ ሜዳካ በሹዕላን ሰንጠቕን ዝተረከባ ጋንታት ዓንበርበብን መኸተን ሰሓብን ዋሃ ዘበለ ጾታ እኳ ተንጸባረቐ ብዘይካ ሓሊፍካ ባሓለውት ልዳት ዝመኸና ኩዓሳሱ ናይ ቀዳማ ኢብረ ጾታ ብዘይ ሾቲን ዛዚመነዎም ካልኣይ ኢብረ ዝነበረ ጾታ እውን ካብቲ ናይ ቀዳማ ኢብረ ዝፍለይ ነበረን ዓንበርበብ ግን ንዓወተት ጓናጽፋ ብመንገዲ መድሃነ ሲዩም ኣብ መበል 50 ደቂቕ ሾቶ ረኸበት ድሕዛ ሾቶን ጋንታ መኸተ ዝተመዝግበቶን ሾቶን ምሕዋይ ብዙሕ ላዕልን ታሕትን በሎም ብዘይካትን ኣብ መበል 87-88 ደቂቕ ንዓንበርበብ ዘሰመራ ፈተንታት ክሰልጦም ኣይከኣለን ጾታ ድማ ብዓወት ዓንበርበብ ሓደ ባዶ ተዛዝመ እዚ ከምዚ ንከሎ ኣብ ሰዓታት ቅድሚ ቀትሪ ብክልተ ጾታ ኩዕሶ ሰኪዔት ቀጺሉ ረፊዱ ኣብ ውድድራት ደቂ ኣንስትዮ ብምሕነት ሓድነት ዓብሊ ዝወዓለ ጾታ በኒፈር ካብ ድሕሪ ተበጊሳ ጾታ ናብ ረብሓ ብምቕያር ብጸቢብ 37-36 ተዓዊታ ግጥማት ደቂ ተባዕትዮ ሓሪና ኣንጻር መኸተ ኣብ ዝገብሮ ጾታ ድማ ብደቂ ኣንስትዮ ዝወረዶም ሰዓረት ብገፊሕ ጋግ 62-39 ኣብ ልዕሊ መኸተ ሕኖም ፈለይሉ بقدم 17 مسكرم كعس أجر دك أنشتي أب منجو جانتات بنيفر نسر تخيدوم الصوتا أزيه لسمولا بفلاكات تصوت جانتا بنيفر أب زحلفة تقطت اللي سعرت نزنا برها وقف شفينن أب متكع زدها بقطف سلت حزنين قريبا كم وجدت حلقة جانتا نروس ذكرس زقرعتات جامع عند اللي تحريم مستمرست قال جانتا فنان عبدونا بشو تغيرتام نسري ون بجدن بسرقة جامينا بدات بنيفر تتجعم انت خنا معرض تجبر شو تكير خبا عرفت أركبان
ድሕሪ ዕረፍቲ ተጻወቲ ቤኔፈር ንልዳት ንስሪ ወረሮም ንሸቶ ዝኾነ ኳዕሶ በኸናም ብፍላይ ኣጥቃዒት ሪም ረድኢ ኣብ መወዳእታ ደቂቕ ምስ ሓላዊት ልዳት ተረኺባ ዝባኸነት ኳዕሶ ሓደገኛ ነይራ ሓለቓ ጋንታ ንስሪ ቬሮኒካ ብርሃነ ኣብ ጸወታ ዝረኣየቶ ብቕዓትን ንደቂ ጋንታ ኣብ ምውሃድ እትገብሮ ዝነበረ ተጻዕርን ዝናል ነይሩ እቲ ጸወታ ከዓ ብዓወት ጋንታ ቤኔፈር 1-0 ተዛዘመ ድሕሪ ዕረፍቲ ጸወታ ምስ ቀልጣፈ ይቐጺሉ ብድሆ ተወሳኺት ሸቶ ስዑላ ድማ ማዕረት ትገብር ሸቶ ንምርካብ ዝከኣልን ገበራ ተጻወቲ ስዑላ ግን ንዝረኸባ ቅላዕ ማእዝን ሓለቓ ጋንታ ሄለን ሽም ቅላዕ ኣታሞም ተጻዋቲት ብድሆ ዊንታ ሙሴ ናብ ገዛእ ልዳታ ምዝግበታ ብድሕሪ ማዕወቲት ሸቶ ከይተረኽበት ጸወታ ብናይ ሓባር ዓወት 1-1 መፈጸምታ ፊስካ ተነፍሐ ቅድሚ ቀትሪ ኣብ ዝተኻየደ ኩዕሶ መርበብ ጋንታ ደቂ ኣንስትዮ ስዑላን ብድሆን ኣብ ዘካየደ ጸወታ ስዑላ 2-1 ኣብ ልዕሊ ብድሆ ክትዕወት እንከላ ጋንታ መኸተ ድማ ንጋንታ ንስሪ ብተመሳሳሊ ዓወት 2-1 ረቲዓታ ኣብ ናይ ደቂ ተባዕትዮ ጸወታ ከዓ ጋንታ ሓሪና ንስሪና ተረኺበን ብርክት ዝበሉ ተዓዘብቲ ኣብ ዝተረኽብሉ መሳጢ ጸወታ ብምንጽብራቕ ጋንታ ሓሪና ብኣዝዩ ተቐራራቢ ነጥቢ 3-1 ንጋንታ ንስሪ ተዓዊታትላ ኣብ 5 ዓይነታት ስፖርት ምስ ጋንታ ንስሪ ብምዃን ትነጥፍ ዘላ ዲና ተስፋ ማርያምን ከምኡውን ንጋንታ ሓሪና ወኪላ ኣብ ኩዕሶ መርበብ ትጻወት ዘላ ኣራንሺ ገብረ መስቀል ነዚ ኣብ መዳይ ደቂ ኣንስትዮ ንፈልማ እዋን ዝካየድ ዘሎ ስፖርታዊ ውድድራት ሓታት ምክኻል ኤርትራ ብ5 ዕብን ዝገሊጸኖም ከም ተጽብናዩ ምክንያቱ ኩላትካ ጋንታት ካብ ኩሉ ኢኻ ትመጽን ተመሪጽካ ገለ ብርቱዕ ጸወታ ጸንሐን ኢልካ ጸንሐ ከም ተጽበናይ ጸንሐና ብርቱዕ ጸወታ ተጻይትና ጻወትካ ኣለና ምክንያቱ ማራ ከም ተመሪጽካ ስለትመጽሲ ኩላትካ ሓያላት ጋንታታት ካብ ባይድ ሒላ ብርቱዓት ጋንታት ክጸንሐን ኢልካ ኢኻ ትሕስብ ከም ተጽበናይ ጸንሐና ማራ ብርቱዕ ጸወታ ጽቡቕ ጸወታ ይካየዳሉ ሽመይ ዲናስ ማርያም በረ ጋንታይ ከዓ ንስረት ባል ማለት ከብት ጸባው ወጻጸን ማለት ያፍ ናይ ክሎስ ራይት kana ማራ ፍዳትና ነና ደቂ ንስትዮ ኣብዛሃ ብጣዕሚ ደቂ ንስትዮ ማራ ብዙሕ ጸኒሕናና ማራኻ ኣብሉ ይርከብ ማለት ጽቡቕ ድፍረት ኣለኒ ሓንጎልካ ከም ዘቀናኸ ማለት እዩ ክገብር እየ ትብል ተኾንካ ትገብር ኢኻ ዝኸረካ ነገር የለን ብኸመይ ኢኻ ደፊር ኣትየ ማለት እዩ ተዓዘብቲ ኣብ ዝተረኽብሉ መሳጢ ጸወታ ብምንጽብራቕ ጋንታ ሓሪና ብኣዝዩ ተቐራራቢ ነጥቢ 3-1 ንጋንታ ንስሪ ተዓዊታትላ ኣብ 5 ዓይነታት ስፖርት ምስ ጋንታ ንስሪ ብምዃን ትነጥፍ ዘላ ዲና ተስፋ ማርያምን ከምኡውን ንጋንታ ሓሪና ወኪላ ኣብ ኩዕሶ መርበብ ትጻወት ዘላ ኣራንሺ ገብረ መስቀል ነዚ ኣብ መዳይ ደቂ ኣንስትዮ ንፈልማ እዋን ዝካየድ ዘሎ ስፖርታዊ ውድድራት ሓታት ምክኻል ኤርትራ ብ5 ዕብን ዝገሊጸኖም ብዘይካዚ ብሰንበት ምጓብ ዝተኻየደ ጸወታ ድማ ክሳብ ሕጂ ስዕረት ዘጋጥመን ጋንታት ደቂ ኣንስትዮ ዓምበርበብን ሓሪናን ተራኺበን ጋንታ ዓምበርበብ ብዝያዳ ጽቡቕ ጸወታ ብምንጽብራቕ ካብ ድሕሪ ተበጊሳ ንሓሪና 2-1 ተዓዊታ ኣብ ጋንታት ደቂ ተባዕትዮ ድማ ጋንታ ሰባ ወላኳ ኣብ ቀዳማይ ሴት ዝተሰዓረት ዝነበረ ድኻም ኣልያ ኣከታቲላ 3 ሴት ምጽዓር 3-1 ኣብ ልዕሊ ሽዑላ ከም ዝተዓወተት ካብ ጨንፈር ዜናን ሓበሬታን ጎስጓስን ሚኒስትር ምክልኻል ካብ ዝበጽሓና ሓበሬታ ኣረድዩ ግጥማት ኩዕሶ እግሪ ካልኣይ ዲቪዥን ዞባ ማእከል ትማል ሰንበት ብዝተኻየደ ግጥማት ተዛዚሙ ቀዳሚት ጸወታ ኣብ መንጎ ዕዳጋ ሐሙስን ዳንግሽን ነይሩ ዕዳጋ ሐሙስ ኣብዛ ግጥም እዚኣ እንተዳ ተዓዊታ ስዕረት ዝገጥማ ኣኽራን ደንደን ድማ እንተዳ ማዕረ ተፈላለን ሻምፒዮን ናይ ምዃን ዕድል ስለዝነበራ ብዓብዪ ትኹረት እያ ግጥማ ሰላሲላ ኣብቲ ዝተኻየደ ግጥም ድማ ዕዳጋ ሐሙስ 2-1 ብምዕዋት ነቲ ናይ ፍጻመ ጸወታ ወጥሪ ወሰኸትሉ ኣብ ካልኣይን ቀንዲ ናይ ፍጻመ ግጥም ድማ ኣኽራን ቅድሚ ዕረፍቲ ካብ ማቱሳላ ጸጋይን ሲራክ ገብረ መድህን ድሕሪ ዕረፍቲ ድማ እንደገና ካብ ማቱሳላ ጸጋይ ሓንቲ ሸቶ ብምውሳኻ እቲ ግጥም ብዓወታ 3-1 ተዛዚሙ ነንኮ ሸቶ ደንደን ፊልሞን ሰመርያ መዝጊብዋ ኣብዚ ውድድር እዚ ኣኽራን ሻምፒዮን ብምዃን ዋንጫ ወርቂ ሜዳልያን ክትሽለም እንከላ ካልኣይ ደረጃ ዝሓዘት ዕዳጋ ሐሙስ ብሩር ሜዳልያ ሳልሳይ ዝውፅት ደንደን ናሓስ ሜዳልያ ተሸሊመን ናይ ጥባይ ዋንጫ ድማ ጋንታ ሰላም ወሲዳታ ኣብቲ 11 ጋንታት ዝተሳተፍዎ ናይዚ ዓመት እዚ ሻምፒዮና ፊልሞን ሰመረ ናይ ጋንታ ደንደን 15 ሸቶታት ምዝጋብ ዋንጫን 2000 ናቕፋን ተሸሊሙ ዕውታት ዝተዳለወሎም ሽልማት ካብ ኢዳ ካይደ ስራሕ ሚኒስትር ዞባ ምምሕዳር ኣምባሳደር ማሕሙድ ዓሊ ሕሩይ ከምኡውን ፕሬዚደንት ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃኑር ማሕመድ ብርሃን ተቐቢሎም ብመሰረት ኣብ መንጎ 25 ጋንታት ቀዳማይን ካልኣይን ዲቪዥን ዝተገብረ ዝዋርት ዋንጫ ዞባ ማእከል ናይ ምዕታር ግጥማ ድማ ቀይሕ ባሕሪ ምስ 4 ስምራን ደረጃ ደንደን ምስ ሓርበኛ ድማ ንዋንጫ ከምኡ ናይ ጎባል ጋንታ ንምፍላይ ድማ እቲ ግጥም ኣብ መኽፈቲ ዓመት ስፖርት 2016-17 ክትካየድ ምዃና ካብ ፌደሬሽን ኩዕሶ እግሪ ዞባ ማእከል ዝረኸብና ሓበሬታ የረድም